شدن قنبل وعد ولد بني حنبل نحن زكاب شدن قنبل وعد ولد بني حنبل نحن زكاب قنبل شدن قرح قنبل قنبل قرح قنبل بني قنبل قرح قنبل بني أبيت أبيت بني سمم كل هزسني من مكر وزحني فرح حين الندامي بني كيدو وحني سلام تخطاتلتنا زي channel كما تكونوا صبوكت كونوا ناي وترو تمنيتنان بهجنانيو لومو وين كم وترو نخلنا كمهر كنكح كحجز كمون كتبابع زغل بستفل عليه من قدي بقطبة ببوليتيكا بشركنات كمودما مكيارنا حالتات السلالفة بكل مدى كنرينا بفلاي بكل زخيا زولا بافريكا أبيسيا كما يجرون منقستات هجراتن يوتكو خمزلو كمزي أب عمد كل تجزية زقاتم زنبر وي أب عصرت عمد زقاتم زنبر زي كون هجي أب وارح كما يلهم حجر دحر حجر سيستم ناتهم وي كابوليتيكا وكايلاناتهم كودغن أب حال سلطانات بحيلك السجاجرون نريلنا كابد ما نتاكن مهر نغد الجدا نعنان يرترات رايدي كونسي نبع الراشان تشاينا أب كما عين السجوم تكم زخدي قبر مالو كن رينا سلزي أب كينيا زقاتم زلو أب نيجيريا زقاتم زلو كل ملك إن حزي خيس لزلو منقستاتنا يتحقرت رايدي كونس بأفريقيا درجة وترفت يرلو سلزي بقول من قدي أزيو مهارة حستك الونايو سفع زخنا كبير تراد مسؤول قبر مال سدما بزعبا بمسبين بتتعهز مسؤولو ኢትዮጵያን ኤርላይንስ ኣብ ልዕሊ ኤርትራውያን ዝገበርዎ እውን ከርየኩሜ ላይክ ግበሩ ሰፖርት ግበሩ ሳብ መወዳእታ ምሳይ ፅንሑ እናበልኩ መጀመርያ በዚያ ኣገዳሲት ቪድዮ ክጅምር እየ ምክንያቱ ካብዚ ዝበልፅ ክህሉ ስለዘይክል ንዓና ኣብዚ እዋን እዚ ማለት እዩ መምሃሪ ጥራይ ኣብ ሪል ታይም ክንመሃረሉ ንኽእል Thank you for joining me. There's a very good saying by Albert Einstein. Creativity is seeing what others see and then thinking what no one else ever thought. The same logic could be applied today as countries are becoming increasingly aware of the risks associated with transacting in a foreign currency. Countries are becoming much እንታይ ኢና ንርኢ ዘለና ካብ ብናይ ኣልበርት አንስታይን ጥቕሲ ጀሚረ ክሬቲቪቲ ወይ ከዓ ፈጠራውነት ማለት ካብ ካልኦት ሰባት ፍልይ ዝበለ ርእሲ ክህልወካ ከሎ ዘይኮነሲ እቲ ኩሉ ሰብ ዝርዮ ዘሎ ፀገም ትርኢ እሞ ንስኻ ብካልእ ዓይኒ ብካልእ መንገዲ ክትጥምቶም ዝጀመርካ መፍትሒ ትረኽበሉ ማለት እዩ እዚ ንክትብል ከላ ሓደ ጂኒየስ ፍጥረት ወይ ገለ ንምዝራብ ኣይኮነን ዓለምና ካብ ናይ ኣሜሪካ ዕብለላ ዓለምና ክብል ከለኹ ሕጂ ንበዓል ኤርትራ ንበዓል ኢትዮጵያ ንበዓል ኬንያ ንኣሽቱ ሃገራት ኣይኮንኩን ክዛረብ ደልየ ዘለኹ ራሽያን ቻይናን ብሰንኪቲ ኣሜሪካ ክሳዕ ክንደይ ሓያል ሃገርን ፀቕጢ ዝፈጥር ሃገርን ምዃኑ ክንፈልጥ ኣለና እቲ ሕጂ ንጥቀመሉ ዘለና ኣብ ዓለምና ሲስተም ብፍላይ ኣብ ዓውዲ ፋይናንስን ቁጠባን ኣሜሪካ ዲዛይን ዝገበረቶ ስለ ዝኾነ ብኩሉ መንገዲ ከተረኻኽበልካ ትኽእል እያ ስለዚ ካብዚ ንምውፃእ ናይ ሸሓት ዓመታት ድሕሪት ተመሊሶም ቅድሚ ሕጂ ኣብ ታሪክ ዝነበረ ሎሚ ግን ኣብ 2024 ከጋጥም ይኽእል ኢልካ ክትዛረበሉ ዘይትኽእል ሲስተም ክጥቀሙ ጀሚሮም ኣለው ስለምንታይ እቲ ገዳ ብዕለይ ራሽያ ተኣውጁ ዘሎ ሰከንዳሪ ሌቨል ተርሸሪ ሌቨል ናበሉ ብዝኾነ ይኹን መንገዲ ትካላት ናይ ቻይና ምስ ራሽያ ንኸይነግዳ ወይ እውን እንተገይረን ኣብ ካልእ ሃገር ናይ ዓለም ረብሓን ክወድል ከም ዝኽእል ስለ ዝገብሮን ዘለዋ እተን ትካላት ድማ ምስ ራሽያ ምንጋድ ድማ ስለ ዘድልየ ከመይ ጌርካ ካብ ናይ ኣሜሪካ ዓንኬል ንክትወፅእ ዝግበር ዘሎ ዘስደመም ኩነታት ክንርኢ ኢና እዚ ከዓ መጀመርያ ኣሜሪካ እቲ እገዳናታ ኣብዚ እዋን እዚ ከመይ ኢሉ ይኸይድ ከም ዘሎ ሓደ ፍሉይ መፅናዕቲ ዝተገበረ ዝከረዩ ኣብዚ on sanctions, which is extraordinary. I really recommend people read through this piece because I think it's so important to understand this. You say how 4 U.S. presidents unleashed economic warfare across the globe, and you track the way that the U.S. sanctions regime. So, እንታይ ዝርኢ ዘሎ ሓደ ኣብ ዋሽንግተን ፖስት ዝወፀ ፍሉይ ኣርቲክል እንታይ ዝብል ነይሩ ኣሜሪካ ክሳዕ ክንደይ ኣብ ዝሓለፈ ለሰይ 20 ዓመታት ብፍሉይ ኣብ እገዳ ዘተኮረ ኣካይዳ ከም ዘለዋ ወልፊ ናይ እገዳ ልክዕ ከምቲ ወልፊ ናይ ውግዕ ሒዝዎም ንብሎም ዘለና ወልፊ ናይ እገዳ ድማ ብፍጹም ካብ ሓደ መራሒ እቲ ሓደ መራሒ እቲ ዝለዓለ ጥርዚ ድማ ኣብ ናይ ባይደን ግዜ ሬኮርድ ዝሰበረ ሌቨል ናይ እገዳታት ትገብር ከም ዘላ ነዚ ሓደ ካብዚ ንክወፅ ዓይነት እገዳ ክሳዕ ክንደይ ሶፊስቲኬትድ ኮይኑ ኣሜሪካ ኣብኡ ተኣሊኻ ከም ዘላ ምስ ረኣና መፍትሒ ናቱ እንታይ ይገብራ ኣለዉ ሃገራት ኤርትራ ድማ ካብኡ እንታይ ትክጥቀም ትኽእል
ክንሪና ማለት እዩ has wildly expanded. And you also track the way that in many critical regards, it has failed to accomplish the goals, the supposed goals that were set out for. So give us the broad strokes of what you were looking at here. Yeah, it's like as a reporter who covers the Treasury Department, I'm on their news listserv, and every week they send an email that's like, new list of people who we've sanctioned. Right. And it's like, I was reading these emails, like, እዚ ስራሕ ናቱ ኣብ ኣሜሪካ እንታይ ነይሩ ኣብቲ US Treasury ማለት እቲ ኣብ ልዕሊ ኤርትራ እገዳ ካብ 2021 እገዳ ውሪዱ ዘሎ እዩ ንሱ ድማ ነቲ ናይ ፋይናንስ መሓውር ናይ ሃገራት ከልምስ ዝፍትን ማለት እዩ ትሬጀሪ ናይ ኣሜሪካ ብበታ መን ኢኻ ትበለ ጀነት whoever her name ጀነት ገለያ ትበሃል እታ ሰበይቲ ናቱ ናይ ትሬጀሪ ሰክረተሪ ዘላ ማለት እዩ ንሳ ናቱ ሄድ ደላ ኣብኡ ትሰርሕ ዝነበረ እዩ ሶምናዊ ብዙሕ ኢሜይላት ይድመፀና ካብቲ ፖለቲካ ስቴት ዲፓርትመንት ናይ ኣሜሪካ እንታይ ግበሩ ትእግድዎም ሰባት እናተባለ ትእግድዎም ትካላት እናተባለ ብሶምናዊ መዓት ኢሜይላት ከም ዝመፆምን ብመዓልታዊ እውን ንሳቶም ድማ ንዑ ከም ዘተግብሩ እዚ ሕጂ ንኻልኦት ሃገራት ከም ትዮሩ ኮይኑ ክስምዕ ንኽእል እዩ ንባዕለ ኤርትራ ግን ፅኑዕ ዝኾነ እገዳ ወሪድዎን ዘሎ ይበዝሱ ዝብሎ ዘሎ ስለምንታይ ከም ዝኸውን ዘሎ እዚ ሓድሽ ነገር ድዩ ንነዊሕ ዝቐፀለ እዩ ብቐንዲ ዘረባናቱ ዘምፅኦ ድማ ኣብዚ እዋን እዚ ንዶናልድ ትራምፕ እታ ናይ ጆ ባይደን ቫይስ ፕሬዚደንት ዘላ ካማላ ሃሪስ ንዑ ተኪያ ኣብቲ ውድድር ክትዕወት ከም ትኽእል ዘርኢ ምልክታት እውን ስለ ዘሎ እቲ ፖሊሲ ናታ ካብ ናይ ባይደን ብዝገደደ መንገዲ ክቕፅል ከም ዝኽእል ስለ ዘተንብህ ዘሎ እዩ it felt like almost every day in my inbox, like a new group of people would be sanctioned by the U.S. government. And it's like, what is the volume of this? Like was the impetus of the reporting. It's like, how big is this thing? And we reported an analysis we did internally that took a lot of time to do, but we found that a third of all countries on earth are under some form of U.S. sanctions. And the number that really I found jaw-dropping in the piece, 60% of all poor, low-income nations are under some form of U.S. sanctions. ሰሚዕኩም ዶ ኣሚን ነዚያ ክደግመልኩም እየ እቲ ዘገርም ክፋል እዩ እሱ ኩሉ እገዳታት መዓልታዊ ብኢሜይላት ዝመፀና ዘሎ ኮፍ ኢልና መፅናዕቲ ምስ ገበርናሉ ክንዲ ምንታይ ዝኾኑ እገዳ ጌርና ኣለና ኣብ ዓለም ኣብዘን ሃገራት ንዝብል ምስ ረኣና ኢሉ ሓደ ርብዒ ናይ ዓለምና ስለዚ ሓደ ርብዒ ዘይኮነስ ሓደ ስልሲት 33% ማለት እዩ 1/3 ይብለኩም ኣለዎ ስለዚ ሚእቲ ኣብ 3 ተመቒልካ 33.3 እናበለ ዝኸይድ ስለዚ ሓደ ስልሲት ናይ ሃገራት ናይ ዓለምና ገለ ዓይነት እገዳ ናይ ኣሜሪካ ከም ዝወርደን ዘሎ 60% እዚኣ ኣስተውዕሉላ 60% ዝኾነ ሃገራት ድማ እተን ብሕጂ ዝምዕብላ ዘሎ ሃገራት እዩ ተርዲኹም ኣለኹም እቶም ማዕቢሎም ዘሎ ኣሜሪካን ኤውሮፓን ነተን ዝምዕብላ ዘለዋ ንኸይምዕብላ እገዳ ኣውሪዶምለን ኣለዉ ካብ ኩሉ ድማ እተን ዝገደደ ድማ ከም በዓል ናይ ኤርትራ መግለፂ እውን ዘይርከቦ ማለት እዩ ብኩሉ መንገዲ ዓጭማ ዝነበሩ ሃገር መድሃኒት ክትገዝእ ዘይትኽእል ሃገር ገይሮማ ተርዲኹም ኣለኹም ሓፂን ክትገዝእ ዘይትኽእል ሃገር ዚንጎ ክትገዝእ ዘይትኽእል ገይሮም እዮም ዓጭማ ነይሮም ሃገር ስቲል እውን ኣሎ ዝተፈላለየ ፎርም ናቱ ምናልባት በዓል ቻይና በዓልኹም ትፈልጡ ስለ ዝበልዎ ኣሜሪካ ኤርትራ ካብ ቻይና ነገራት ክትገዝእ ትኽእል ኣላ ኣብዚ እዋን እዚ ብዓቕማ ማለት እዩ እምበር ዝኾነ ነገር ከም ዘይትገዝእ ገይሮም እዮም ዓጭማ ነይሮም ሃገር ኦኬ ሶ እንታይ ኢና ንርኢ ዘለና ኣብዚ እዋን እዚ ሃገራት ናይ ዓለም ብፍላይ ድማ እተን ምስ ኣሜሪካ ሚእቲ ዝምድና ዘይብለን ኢትዮጵያ ኣብ ትመለስ ከምኡውን ሃይለማርያም ሙሉእ ምስ ኢትዮጵያ ምስ ኣሜሪካ ነይራ ከም ድሌታ ኣቢ ምስ መጻብቲ መጀመርያ ግን ኣንጻር ኣሜሪካ ክኸይድ ጀሚሩ እዩ መዓት እገዳታት ድማ ወሪድዎ ተርዲኹም ኣለኹም ካብ IMF ተኣጊዱ ኣገለመለ መዓት ሽግራት የጋጢሞ ሕጂ ግን ኩሉ እናተላዓለሎም IMF ድማ ባንዴሩ ኣልዒሉ ገንዘቡ ሒዙ ኣትዩሎ እቲ ቁጠባ ድማ ናበይ ገፁ ይኸይድ ኣሎ ክንሪአና ዝበዝሕ ሃገራት ብገለ ዓይነት ፎርሞች ብገለ መንገዲ እገዳ ከም ዘለወን እተን ልዑል እገዳ ዘለወን ኣብቲ ቶፕ ራንኪንግ ዘለዋ ግን ራሽያ ቁጥሪ 1 ኢራን ቻይና ንባል ዓብዪ እገዳ እዩ ዘለዋ ከምኡ ድማ ሰሜን ኮርያ ኤርትራ ክትውስኸለን ትኽእል እዚአን ሱርያ እዚአን ምስ ኣሜሪካ ኣብ ምፍጣት ዝርከባ ሃገራት ዝለዓለ ብርትዕ ዘለዎ እገዳ ዝወርደን ሃገራት ማለት እዩ በዚ መንገዲ ክንሪአና ሕጂ ክመለስ ኢና ካብዚ ንምውፃእ እንታይ ይግበር ኣሎ So we are talking about, I mean, just off the top of my head, Iran, Cuba, North Korea, Zimbabwe, Mali, the Democratic Republic of Congo. I could go on. I mean, the number of countries, Burma, Guatemala, Honduras, Nicaragua, like, this is it. ኩለን ዘን ጠቕሰን ዘሎ ሃገራት ቁጠባናተን ብጣዕሚ ዝተፀየቐ ሃገራት እየ ዝብል ዝነግር ዘሎ ኩባ ዝበሃል ብጣዕሚ እዮም ኣባላሾሞ ቁጠባናተን ቬኔዙዌላ ዚምባብዌ ዝበሃል ኣብዚ እዋን እዚ ኦልሞስት ናብ ፌይልድ ስቴት ከም ትኸይ ዝገበርዋ እዮም ኣብ ግዜ ሙጋበ ዝጀመረ እቲ ገዳ ካብ ምሕር ከም ናይ ኤርትራ ሰርቫይቭ ክገብር ዝኽኣለ ቁጠባ እውን የለን መብዛሕቶም ሲስተማት ናተን ከም ዝለምስ ቬኔዙዌላ ከመይ ዝበለ ሃገር ኣብ ድኽነት ኣብ ዲቕ ዝበለ ድኽነት ከም ዝወርድ ገይሮሞ ስለዚ ምምካት ናይቲ እገዳ ቀሊል ኣይኮነን ብዙሓት ሃገራት ተርዲኦም ኣለኹም ብፍላይ ድማ ብዙሕ ፀጋታት ዝነበረን ሃገራት እየን እዚአን ኤርትራ እኳ ንእሽተይ ብዓንዶ ርእሱ
ኣብ ነፍሳ ዝተመርኮሳ ኣካይዳ ስለ ዝነበራ ስለዚ ናይ ኤርትራ ክጠቕሳ ይክልኒ እያ እዚኡ ንእሽተይ ካልኣይ ለንቀነ ዝወረደ ይኮነ ናይ ኤርትራ ነዊሕ ዝገበረ ስለ ዝኾነ ናይ ኤርትራ ኦልሞስት ምስ በዓል ናይ ኢራን ለበል ኢኻ ናይ ኢራን ልዕሊ እዩ ናይ ኩባ ልዕሊ እዩ እዚአን ሰሜን ኮርያ ኩባ ከምኡ ድማ ኢራን ዝበሃል ዘሎ ነዊሕ ዓመታት ዝኸደዩ ሃገራት ድማ ንዕኡ መኪተን በዓል ኢራን ሕጂ ነዳድ ኣለወን ተርዚሙሎ በትን ኢለን ከብላኽለየን ከም በዓል ኤርትራ ብዙሕ ፀጋታት እውን ዘይብለን እየን ሓካሓሽ ወርቂ ኣለና ገለ ክትብል ትኽእል ኢኻ ግን ክሳዕ ክንዱ ኣገዳስነት ዘለዎ ባዕድን ኣይኮነ ወርቂ ኣብ ቁጠባ ናይ ሃገር ንምቕያር ከምኡ ድማ በትን እናተቆፃፀሩካ ከለዉ ሶ እዚ እቲ ንሳቶም ዝገበርዎ ክኸውን ከሎ ነዊሕ ስለ ዝኾነ ኣብ ካልእ ግዜ ካቨር ክገብረ ሕጂ ኣብ እንታይ ይገብራ ኣለዋ ሃገራት ንሽተይ ንስማዕ ሃገራት እንታይ ይገብራ ኣለዋ ክንርኢ breathtakingly large list that I think I'm so glad that reporting has gotten the reception it has because I feel like the more I report on this, the more amazed I was that people were so unaware. I mean, even I, as someone who covers this issue specifically, I was like, I had no idea that it was this. I didn't know we were sanctioning Burma. Oh, yeah. So, ህዝቢ እቲ ቀንዲ ኣነ ዝዛረበሉ ዘለኹ ድማ እዚ ከም ዝኾነ ብዙሓት ሃገራት ኣይፈልጣን እየን እዩ ዝብል ዘሎ ሓቂኻ ሕጂ ንመለስ ኣብታ ሪፖርት ካብዚ ንምውፃእ ራሽያን ቻይናን ጀሚሮኖ ዘለዎ መንገዲ ንካልኦት ሃገራት ድማ ርግፀኛ ከም ዝስዕብዎ እንደድሕሪአን We certainly see that already. And even using methods that no one thought we would be returning to, such as a barter system. Reports of Russia and China beginning to settle transactions in barter are emerging. And while that may seem insignificant, እንታይ ንርኢ ኣለና ኣብዚ ባርተር ሲስተም ዝበሃል እቲ ቀደም ገንዘብን ባጤራን ገለመለን ከይተጀመረ ከሎ ዓለም እኽሊ ሂብካ ብላም ትቕይሮ ወይ እውን መሸለ ሂብካ ብጣፍ ትቕይሮ ገለ ከምኡ ነይሩ ባርተር ሲስተም ማለት ንብረት ብንብረት ምቕያር ናብኡ ተመሊሰን ኣለዋ ራሽያን ቻይናን ስለምንታይ እቶም ባንክታት ናይ ቻይና ሰከንዳሪ ሌቨል ሳንክሽንስ እናተባሃሉ ዝኾነ ይኹን ናይ ራሽያ ዝነበረ ኩነታት ከሳልጣ ተጀሚረን ኣብ ካልእ መንገዲ ዝኾነ ይኹን ዝገብርኦ ትካላት ምስ ጃፓን ዝገብርዎ ድዩ ምስ ደቡብ ኮርያ ዝገብርዎ ድዩ ምስ ህንዲ ዝገብርዎ ድዩ ምስ ኣስትሬልያ ምስ ኣሜሪካ ምስ ኤሮፓ ዝገብርዎ ኩሉ ኣብኡ ፀገም እናፈጠረለን ስለ ዝኸይድ ዘሎ ምስ ራሽያ ዘሎ ድማ ጠጠው ከብሎ ስለ ዘይደልዩ ዘሎ ዝኾነ ፋይናንሻል ሲስተም ዘይብሉ እንታይ ገብር ጀሚሮም ኣለዉ ነዳድንኩም እኽልንኩም ንሕና ድማ ኤሌክትሮኒክስ ክበኩም ኢና ልክዕ ንብረት ኣምፂኻ ቫልዩ ናቱ ትዕቅኖ ባንኪ ዝበሃል ትራንዛክሽን ኣይትገብርን ኢኻ ንብረት ብንብረት ትቀያየር ማለት እዩ ካብ ምሕር ናይ ኣሜሪካ ፀቕጢ ዝተበገሰ እዩ እዚ ቻይና ማለት ሶፊስቲኬትድ ሃገር እያ ብዝዋን እዚ ግን እቲ ንግዲ ናይ ዓለም ናይ ቻይና ፅልዋ ክንዲ ናይ ኣሜሪካ ነቲ ሲስተም ኣይተቆፃፀሮን ኣሎ ብሕጂ ከምኡ ደቨሎፕ ክኸውን እቲ ብሪክስ ዝበሃል ዘሎ ፋይናንሻል ሲስተም ዝበሃል ዘሎ ገለመለ ኩሉ እዚ ነቲ ኣሜሪካ ንዓመታት ጌራ ሓዚኣቶ ዝነበረት ብድሕሪ መጋረጃ እትቆፃፀሮ ነገራት ካብኡ ንምውፃእ ግዜ ከድልዮም እዩ ግዜ ንከድልዮም ድማ መንገዲ ክፈጥሩ ክኽእሉ ኣለዎም ሕጂ ስለዚ ባርተር ሲስተም ንኣብነት ብቕልል ዝበለ ኤርትራ ወርቂ ተሰኪማ ከይዳ ወርቂ ናታ ሂባ ንቻይና ማለት እዩ እንታይ ተምፅእ ዘድልያ ኤሌክትሮኒክስ ተምፅእ ገንዘብ ዘይብሉ ማለት እዩ ዶላር የብሉ ባንኪ የብሉ ማለት እዩ ተንክልቶም ዝግብኦም ወገናት ንኣብነት ብሃገር ደረጃ ዘድሊ ንብረት ሂብካ ተምፅእ እሞ ኣብቲ ውሽጢ ምስ መፀ እተን ካምፓኒታት ካብቲ ናብቲ ክኸይድ ይኽእል እዚ ክሳዕ ክንደይ ነቲ ኣሜሪካ ትፈጥሮ ዘላ መስገደል ንምስጋር ሃገራት ክሳዕ ክንደይ ይተሓባበራ ከም ዘለዋ ንኣሜሪካ ድማ እቲ ዝዓበየ ሪስክ ናታ ኣብዚ ዘሎ እቲ ኣሜሪካ ትፈጥሮ ዘላ ዓቐባት ንምስግጋር ሃገራት ከም ኣሕዋት ኣክት ይገብሩ ኣለዉ ራሽያን ቻይናን ከም ኣሕዋት እዮም ኣክት ዝገብሩ ዘሎ ኣብዚ ክትሪኦም ከምዚ ኣይምኾኑን ነይሮም ኣሜሪካ ናፃ እንተትገድፎም ነይራ ክልቲኦም ናይ ረብሓ ግርጭቱን መጋጠሞም ኣብዚ እዋን እዚ ግን ኣብ ክልቲኦም ዘቕንዐ ዓብ ፀገም ይርኢ ኣለዉ ኤርትራ ከምኡ ኩባ ከምኡ ቬኔዙዌላ ከምኡ ዚምባብዌ ከምኡ ኢራን ከምኡ ሰሜን ኮርያ ከምኡ ኩሎም እዞም ሃገራት እዚኣቶም ናይ ኣሜሪካ ርኡይ ዝኾነ መጥቃዕቲ ይርዩ ስለ ዘሎ ምስ ካልኦት ሃገራት ኩሉ ዓይነት ፀገማትን ፍልልያትን ገዲፎም ይህን ኢሎም ጉዳዮም ንክፈትሑ ቅሩብነት ኣለዎም እቶም ሃገራት እዚ ድማ ንሕጂ ምናልባት ኣሜሪካ ይመስላ ከሉ ኽእል ኣብ ሎንግ ተርም ግን ከመይ ዝበሉ ፀላእቲ ብሓደ ክተሓባበሩ ዝኽእሉ ሃገራት እያ ትምስሪ ዘላ እዚ ብሪክስ ዝበሃል መላገፂ ዝነበረ ሎሚ ኣብ ከመይ ዓይነት ሓያል ኦርጋናይዜሽን ደይብሎ እዚ ኩሉ ድማ ኣሜሪካ እትኽተሎ ዘላ ተፃብኦታት ኣብ ልዕሊ ሃገራት ዝፈጠሮ ዳ እምበር እተን ሃገራት ኣብኡ ማይ በፅሓ ነይረን ግዜ መወስደለን ነይሩ ኤቭሪ ታይም ተፃብኦ ክትፈጥረሎም ከለካ ነቲ ተፃብኦ ንክሓልፉ ክሬቲቭ እዮም ዝኾኑ ዘሎ ክሬቲቪቲ ድማ መፍትሒ የምፅኣሎም ኣሎ ስለዚ እዚ ሓደ ካብቲ ጥንታዊ ቀደም ዓመት ዝነበረ ሲስተም ግን ኣብዚ ሕጂ ኣማራፂ ምስኣንካ ትኸዶ መንገዲ ኮይኑ While that may seem insignificant, this is a clear indication that there are so many different ways to avoid using the dollar in those areas that are impacted by the Western sanctions. And clearly, it might be an inconvenience, of course, and it may cause parties to incur additional costs, such as transportation costs, for example. But what they're building is far more valuable because they're building a system that does not rely on non-aligned states that would like to continue exerting an immense amount of influence on them. De-dollarization can take on a variety of shapes, of course, a variety of shapes and forms.
እንታይ እዮም ዝብሉ ዘለዉ እቲ ኣሜሪካ ትፈጥሮ ዘላ ወይ እውን እቲ ናይ ዩኤስ ትሬዥሪ ዝፈጠሮ ፀገማት ንሳቶም ንቻይና ጠጠው ከነብላ ኢና ንራሻ ከነልምሳ ኢና ንኢራን ከነትክማ ኢና ንኤርትራ ከነትክማ ኢና ንቬኔዙዌላ ከነጥፋ ኢና መንግስቲ ክንቅይር ኢና ረጂም ከም ዝቕየር ክንገብር ኢና ኩለን እዘን ሃገራት ንዛረበን ዘለና ጓቴማላ ክትብል ትኽእል ካልኦት ሃገራት ሱርያ ክትብል ትኽእል ኩላቶም እዞም መንግስታት እዚኦም ክቕይርዎም እዮም ዝደልዩ ብኸመይ ነቲ ቁጠባ ብምልማስ ኢሎም እንተኾነ እተን ሃገራት ሊስታ እናበዝሐ ይኸይ ስለ ዘሎ እቶም ሃገራት ኣይገብሩ ኣለዉ ንሓድሕዶም ኩሉ እቲ ኣሜሪካ ክትገብሮ ትኽእል ንኩሉ ዋላ ብባርተር ሲስተም እውን እንተኾነ ሬዲነስ ክልተ ጃየንት ቁጠባ ዘለዎን ቻይናን ራሻን ኣብቲ ጥንታዊ መንገዲ ተመሊሰን እውን ነቲ ናይ ኣሜሪካ ተፅዕኖ ንምስጋር መንገዲ ይፈጥራ ኣለዋ ጌስወት ካልኦት ሃገራት ተመሳሳሊ መንገዲ ክኸዳ እየን ተመሳሳሊ ሲስተም ክጥቀመ እየን ኣብዚ ሓለፈ እንታይ ኢልና ነና ቻይናን ራሻን ብባጤረን እየን ዝነግዳ ዘለዋ ነዚ ኮላ እየን ዓፅያቶም ዘላ ስለምንታይ እቲ ባንክታት ነዚ ፕሮሰስ እዚ ዘሳልጥ ዘሎ ብባጤራናቶም ዝኾነ ይኹን ንግዲ ምስ ካልኦት ሃገር ክገብር ከሎ እገዳ ከምዘይገብር ይገብርዎም ኣለዉ ስለዚ እንታይ እዮም ትካላት ክሰርሑ ይክእሉን እዮም ዘሎ እንታይ ገብሩ እዮም እንጂ ዝኾነ ባንክታት ዘይኣትዎ እገዳ ናይ ኣሜሪካ ክበፅሖ ዘይክእል እንታይ ገብሩ እዮም እንጂ ምናልባት ሓፁር ክገብሩ ክኽእሉ ኣለዎም ኣሜሪካ ንዝጠጠው ከብልዎ ስለዚ መጠን ኣሜሪካ ዘፅንዓቶ መጠኑ ፈጠራውነት ነቲ ሽግር ንምፍታሕ እዩ ዝግበር ዘሎ ንኣብነት 2009 ኣብ ልዕሊ ኤርትራ እገዳ ክወርድ ከሎ እንታይ ኣጋጢምና ነይሩ ዝክሮ ተኮንኩም ኣብቲ እዋን እቲ ራሽያ ይኹን ቻይና ተሪር ስጉምቲ ወይ ዝኾነ ይኹን ዘረባ ኣንፃር ኣሜሪካ ዓዊላ ይትዛረብና ነይራ ስለምንታይ ንኣሜሪካ ዝነበረ ስእሊ ካሊእ ነይሩ ድሕሪ ኮቪድ ዘጋጠመ ውድቀት ጥራይ ናይ ኣሜሪካ ካልኣርስቲ ብፍላይ ብኩናት ናይ ዩክራይን እዩ እቲ ጉድ ናቶም ክወፅእ ጀሚሩ ኣብ ልዕሊ ድማ እቲ ናይ እስራኤል ምስ ተወሰኸ ናይ ሕቲ ምስ ተወሰኸ ዳርጋ እቲ ድፍረት መመሊሱ በርትዑ ማለት እዩ እንታይ ኢና ንርኢ ዘለና ኣብዚ እዋን እዚ ግን ኣብ ልዕሊ ራሻ ዝኣወጅዎ ኩሉ እቲ ፍርሒ ዝነበረ ከም ዝስበር ገይሮሞ ስለዚ ኤርትራ ቀደም ንኻልኦት ብፍፁም ዕድል ዘይነበራሎም ብቐሊሉ ምስ ካልኦት ሃገራት ርክብ ክትገብር ዕድል ኣለዋ ኣፅዋር ክትገዝእ ተደልያ ክሸጡላ ዝኽእሉ ሃገራት ኣለዉ ንብረት ተደልያ ክገዝኡላ ዝኽእሉ ሃገራት ኣለዉ ብናይ ኣሜሪካ ኦፍኮርስ ናይ ኣሜሪካ ፀገም የለን ንረክም ኣለኹ እቲ ስዊፍት ዝበሃል ዘሎ ገዳ ሕጂ እውን ፀገም ኣሎ ሰከንደሪ ሳንክሽን ስለ ዘሎ ዝኾነ ባንክ ናይ ዝኾነ ካምፓኒ ምስ ኤርትራ ዲል እንተገይሩ ወላ እውን ቀጥታ ኣገዳቱ ዘይብሉ ምስ ኣሜሪካ ኣጊዳታ ዘላ ሃገር ስለ ዝተራኸበት ትካል ፀገም ከጋጥሞ ይኽእል እንተ ተፈሊጡ ስለዚ ብምርጩ ወይ እውን ሃንገፍ ኢሉ ምስ ኤርትራ ርክብ ክገብር ኣይደልን እዩ እዚ ድማ ኩሉ እቲ ክትገብሮ ትኽእል ንግዲ ኩሉ እቲ ክትገብሮ ትኽእል ሽርክነት ፀገም እዩ ዝፈጥር ግን መጠን እቲ ጂኦፖለቲክ ዝበርትዐ መጠኑ ምስ ቻይና ዘሎ ምትልላቕ ምስ ራሽያ ዘሎ ምትልላቕ ምስ ኢራን ዘሎ ምትልላቕ ምስ ካልኦት ይብርትዕ ስለ ዘሎ ኤርትራ ካብቲ ምትልላቕ ዝሓሸ ዕድል ትረክባላ ምስ ካልኦት ሃገራት ንግዲ ንክትገብር እዚ ድማ ኩሉ ነገር ኣነ ብመቃል ናይ ኤርትራ ወይ ከዓ ብናትና ፐርስፔክቲቭ ብኢንተረስት ናይ ኤርትራ እየ ዝርዮ እንተዘይኮነ እቲ ዜና መዓት ዜና እዩ ዘላ ብዓለም ራይት ናም ዘፍፀም ዘሎ ኢደዝን ንዓና ትርጉም የብሉን ኢልካ ክስታይ ከም ዝኾይኑ ዘይኮነስ ፅልዋ ኣብ ናይ ኤርትራ ፖለቲካ ኣብ ናይ ህዝቢ ኤርትራ ክህልዎ ዝኽእል እንተኮይኑ ጥራዩ ኣብዚ ካቨር ክንገብሮ ንደሊ ሶ ዲስ ኢዝ ዋን ኢንትረስቲንግ ዴቨሎፕመንት ምክንያቱ ሓደ ብቐጥታ ንህዝቢ ኤርትራ ዝፀሉ ባእታ ስለ ዝነበረ እዩ ሕጂ ካብኡ ከይወፃና ካልእ ኣርእስቲ ከረየኩም እየ ክመለሳ ኢና እዛ ኣርእስቲ እዚኣ ቅድሚኡ ግን እዚኣ እስከራዩ ከመይ ገይሮም ኣሜሪካ ኣብ ሃገር ናብ ሃገር ስልጣን ይቕይሩ ከም ዘሎ ሓፂር ግዜ ምናልባት ኣብ ዜና ቢቢሲ ወይ ሲኤንኤን ነቨር ከምፅልኩም ኣይክእሉን እዮም ነዚ Yunus has returned to Bangladesh to head an interim government after weeks of violent protests forced former Prime Minister Sheikh Hasina to resign and to flee to India. The new leader was abroad when he was appointed to the position. Yunus is to be officially sworn in on Thursday. So, Dr. Hasina ትበሃል ኣብ ውሽጢ ሓፂር ግዜ ምስ ቻይና ጥቡቕ ዝምድና ዝነበራ ከመይ ገይሮም ካብ ስልጣን ብመንእሰያት ዕልዋ ሰላማዊ ሰልፊ ተገይሩ ካብ ስልጣና ከም ትለ ገይሮም እቲ ዩንስ ትበሃል ካብ ኣሜሪካ ሓፍ ኣቢሎም ኣምፅኦም መሰጋገሪ መንግስቲ ኢሎም ንዕኮፍ ኣቢሎሞ ስለዚ እዚ ናይ ኣሜሪካ ከመይ ኢሉ ስልጣን ይቕየር ከም ዘሎ ስለ ዝርዩ ዘለዉ ኣሜሪካ ዘይትደልዮ ሰብ ከመይ ኢሉ ይፅረጋ ኣሎ ንሳ ትደልዮ ድማ ከመይ ጌራ ተምፆ ድሮ እቲ ዩኤስ ስቴት ዲፓርትመንት ክዛረብ ጀሚሩ ኣሎ እዚ ሕጂ ብስልጣን መፅኡ ዘሎ ናይ ነዊሕ ታሪክ ዘለዎ እዩ ኣሜሪካ ትምልምሎ ዝነበረትን ምስ ኣሜሪካ ብሰነት ይኹን በቲ ኣሜሪካ መንግስቲ ብመራሕቲ ኢሊት ናቶም ዝበለፀ ቅርበት ዘለዎ ምሳቶም ድሌታቶምን ረብሓናቶምን ከሳልእ ዝኽእል ሰብ ምዃኑ ፈሊጦም ኣምፅኦም ኣብ ኣሜሪካ ይኮፍ ነይሩ ካብ ኣምፅኦም እታ ስልጣን ሂቦም ኣለዉ ንህዝቢ ከም ዘገልግል ገይሮም ስለዚ ኩሉ እዚ ንሪኦ ዘለና استراتيجي نابل نزار يوم ناي كينيا مراحي كم لا زارسي ناي كينيا مراحي كم يجر قليش وزيارة يوج. I have seen what a failed state is like. People were laughing the other day, yesterday, that Bangladesh civilians have gone and taken over the state house. Bangladesh is under military rule today as we talk. It's under military rule, and watch what is going to happen. طيب لعله زي
معلم هذا كابتن بلحتي بوليتيكانياتات ويكا مرد ناي بوليتيكا ناي عالم صبو غيرو زردا كينياوي ابال ناي بايتو اب كينيا ويليام روتو صلينايو نا كنبل خلينا سوت تعالي كن انت عينت منقص خمس ماتسك كنفلط كنكلالنا يلو اكزاكتلي نتنعوي نعبز غبرو زل حيل انتلو كابز حج زلنا منقص زطعي كونن كمصنا كاب تمكراب عالمنا نريو زلنا يزبل زلو بفلاي دما اتم منسيات بعلاتهم نابنت اب كينيا اتم منسيات اغرغر غبرلو guess what exactly ناي كينيا ناي مني زذكركا ناي سودان سمعوا عجنتاي كبلي سلمتاي نزربازي كنمهرو لسلازل Mr. Speaker, the same thing that we are seeing here is what was in Sudan. Young students, my daughters went to school in Sudan, going out there and demonstrating and saying revolution, revolution, revolution. What do we have today? 15 million people displaced, over a million people dead, and a country that has no hope for the next 30 years. Mr. Speaker, let us save. سنتاي زبل زلو زعجن ريا زلنا بترجعتات ناي كينيا لوط ناي منسيات صوتي قال منقص يغيرالو قال نبل علنا اكزاكتلي قد ما خندي عامات اب كارتوم زرانا في السودان زرانا هي قداي زي ريفولوشن تباهيلو بعد سي ان ان متن حنت قال نسيتي ناي ريفولوشن ارما زلوا تباهيلا لويت جبر السوداناويت بقى فايرال كيدو بعد سي ان ان انترفيو تقبر نيرا من شي تلعيلو دو قالو تباهيلو كله بدحر مغارجا امريكا زنقدتو بسوشيال ميديا زغبر زنبري سوشيال ميديا امريكا زيت دلي ريفولوشن تقوينو دي شات داو شير كم زي كنت حبريتهم زغبرو امريكا زيت دلي نعبك كغبر كله سوشيال ميديا بلوك دي زخو بفصم تحبريتا كم دي وصيهم زغبرو افرنسا اغرغر كون كله سوشيال ميديا دي شات داو تطوي بلوي اغرغر ناي فرنسا اب تيك توك اي وردني ترجمون لهم اب اوروبا زغبر اغرغر اب سوشيال ميديا شير كم زي كون استفلا منقديهم كعصوا وصفتنو for some reason اب افريكا كون كله بفلاي دما امريكا تدلي لو تقوينو فايرال كم زخيديهم زغبرو تملختي بستفلا منقدي منغست كوكو اصره كم زي كلي غبرو كارتوم سودان لومي بزمص 30 عمت كتعرى كم زي تخل كوينا الله ስለዚህ አብይድና ዘሎ ነገር ባዓልና ክንዕርዮ ንኽእል ክንዕርዮ ኣለና እንተዘየለ ብፋሉላዊ መንገዲ ሰላማዊ ሰልፊ ወይ እውን መንስያት ዝገብርዎ ዘለዉ ሃገርና ናብ ካልእ መንገዲ ባንግላዴሽ ባዕሎም ነቲ መራሒ ኣልዮም ናበዮም ተመሊሶም ኢሉ ብህዝቢ ዝመረፃ መራሒት ኣልዮም ዘይተመረፀ ሰብ ናብ ስልጣን ሰራዊት ናይቲ ሃገር ነቲ ስልጣን ተረኪብዎ ኣሎ እዩ ሰራዊት ናይቲ ስልጣን ሰላማዊ ሰልፊ ጌርካ ሰራዊት ናይቲ ሃገር ነቲ ስልጣን ተረኪብዎ ኣሎ ስለዚ ምርጫ ክገብሩ ድዮም ኣይገብሩን ንኣሜሪካ ዘድሊ ሓላፊ መፅኡ ኣሎ እቲ ምርጫ ንክንደይ ግዜ ክወስድ እዩ ነቲ ሲስተም ባዕሎም ፀራሪጎም ንዖም ዝምጭ ክሳብ ዝገብርዎ ብዛዕባ ናይ መራሒት ናይ ሃገር ተኣክል ተኣልያ ብካልእ ተተኪኣ ከላ ኣሜሪካ እንታይ ኣላ ትን ንእሽተይ ኮሜንት ዝግበር ዘሎ ናይ ህዝቢ ድሌት ስለዝኾነ ፅቡቅ እዩ ኣብ በዓል ኒጀር ግን ኣንፃር ረብሖም ስለዝነበረ ጁንታ መፅኡ ከምዚ ስልጣን ወሲዱ ሓለፍቲ ናይ ሰራዊት እዮም ተረኪቦሞ ንዲሞክራሲያዊ ዝተመረፀ መራሒ ክንደይ ዘረባን ክንደይ ተሃዲድን ክንደይ ፈኸራን ክንደይ እገዳን ይወሪድሎም ንኒጀር ቡርኪና ፋሶ ንማሊ ማለት እዩ ኣብዚ ናቶም ረብሓ ክኾን ከሎ ግን ኢሚድየትሊ ትክክለኛ ስጉምቲ ስለተወሰደ ኣብዚ ክንዛረቦ ንኽእል የብልና እናበሉ ነቲ ኩነታት ከመይ ገይሮም ሸፊኖም ዓቢጦም ክሓልፍዎ ፈቲኖም and this is a clear statement ክሳዕ ክንደይ ኩነታት ናብ ካልእ መንገዲ ክኸይድ ከም ዝኽእል እዚ ክብለኩም ከለኹ ኣብ ኬንያ እንታይ ስለ ዘሎ ኢኻ ከምዚ ክትብል ኪልካ ክትብሉ ትኽእሉ ኢኹም that's very true ናብ ኬንያ ዘሎ ጉዳይ ክምለሶ እየ እቲ ዘሎ ፀገም ግን ኣብ ኬንያ ዘሎ ጥራይ ኣይኮነን መጀመርያ ሓንቲ ናብ ኤውሮፓ ክመልሰኩም እየ እቲ ውድድር ኣብ መንጎ እዚአን ሓያላት ዘሎ ወላ ንኤውሮፓ ኣብ ሓደጋ እትይዎ ስለ ዘሎ ፍላይ ኣብ ጀርመን ዘለኹም Shifting our focus now for the first time since 2014, the United States has overtaken China as Germany's biggest trading partner. This is a major shift in global trade dynamics. According to initial data from Germany's Statistics Office, trade between Germany and the US surged to approximately $139 billion in the first half of 2024. In comparison to China, the trade totaled around So, America እንታይ ጌራ ናይ ኣሜሪካ ገይም ኩሉ ሰብ ክርዳእና ዘሎ and this is nothing against America ናይ ኣሜሪካ ፀልኢ ወይ ናይ ኣሜሪካ ሕማቅ ንምዝራብ ኣይኮነን ኣብ መንጎ ሓደ ካብቲ እሊት ናይ ኣሜሪካ ካብ ነዊሕ ስጋኣት ዝነበረ እንታይ እዩ ኣብ መንጎ ጀርመንን ራሽያን ዝነበረ ዝምድና ክብታኽ ክኽእል ኣለዎ ዝብል ኣይድዮ ኣተሓሳስባ ነይርዎ ምክንያቱ ናይ ራሽያ ወታደራዊ ዓቕምን ኢንዳስትሪ ፀጋታትን ተደምሮ ናይ ጀርመን ኢንዳስትሪያል ኬፓቢሊቲ እዚ ክልተ ኮምቢኔሽን እሞኻ ጥቃጥቅ ኣብ ኤውሮፓ ዘለዉ እዚኦም ክልቲኦም ተሓቢሮም ኣሜሪካ ቀጥታ ስጋኣት ከም ዘለዋ ትፈልጥ ነይራ ኤውሮፓ ትኻልእ ፈርጌቲት ናይ ጀርመንን ናይ ራሽያን ሓድነት እቲ ዝኸድዎ ዝነበሮ ሽርክነትን ዕምቋት ናይቲ ዝምድና ናቶምን ንኣሜሪካ ቀዳማይ ስጋኣት ናቶም ኣብኡ ዝረኣዮም ነይሩ ቻይና
ኣብ ግምቶም ኣይነበረትን ስለዚ ራሻ ኩሉ ግዜ ሓያል ሃገር ምዃኑ ይፈልጡ ነይሮም ምስ ቻይና ምስ ጀርመን ኮምባይን ተጌርካ ድማ እቲ ዝዓበየ ፀገም እዩ ነይሩ ስለዚ ነዚ ድማ ዶናልድ ትራምፕ ኣብ ግዜ ስልጣኑ ብወግዒ ነጊርዎም እዩ ምስ ራሻ ትገብርዎ ዘለኹም ዝምድና እዚ ነዳድን ገለን ትገብርዎ ዘለኹም ጠጠው ተደየቢልኩም ሞ ሓደ መዓልቲ ጠጠው ከነብሎ ምዃንና ኢልዎ ጆ ባይደን ብኣፉ ነቲ ኖርድ ስትሪም ሓደ መዓልቲ እንተስ ብፅቡቅ እንተስ ብሕማቅ ክንብትኖ ምዃንና ኢሉ ብቃሉ ዝተዛረቦ ዶኩመንት ኣሎ ሶ እንታይ ገይሮም ውግእ ጅምር ምስ ኣበለ ናይ ዩክሬን ማለት እዩ ብዝኾነ ምክንያት ገይሮም ነቲ ኖርድ ስትሪም ጋዝ ዘምፅእ ዝነበረ ካብ ራሻ ንኤውሮጳ ምሉእ ቀንዲ ድማ ንጀርመን በጋቢሎም ሞ ካብ እንዳሓር እንታይ ኮይነ ሕጂ እቲ ንግዲ ትሬድ ባላንስ ረይዎ እዚ ኩሉ ንግዲ ናይ ጀርመን ምስ ቻይና ዝነበረ ጠጠው ኣቢሎም ሞ ቀዳማይ መናግቶም ጀርመን ምስ ኣሜሪካ ከም ትነግድ ገይሮማ ንግዲ እውን ኣይኮነን እዮም ዝገብሮም ዘሎ ኩሉ ፀጋታት ነቲ ነዳዲ ብሕፁር ዝገዝዎ ዝነበሩ ጋዝ ብሕፁር ካብ ራሻ ዝገዝዎ ዝነበሩ ጠጠው ኣቢሎም ክቡር ካብ ዓዶም ብምግብ ከም ዝገዝኡ ገይሮሞም እቲ ንግዲ ኣብ መንጎና ዘሎ ቀዳማይ ኮይኑ ይብሉ ኣለዉ እስነ ንቻይና ክነግዱ ከለዉ ጀርመን ብመክሰብ መካይን እዮም ዝሸጡ ነይሮም ቴክኖሎጂ እዮም ዝሸጡ ነይሮም ማዕድናት ኣይኮኑ ዝገዝኡ ነይሮም ምስ ኣሜሪካ ግን ማዕድናት እዮም ዝገዝኡ ዘለዉ እቲ ትሬድ ባላንስ ድማ በዚ መፅዩ እዚ ግን ጀርመናዊ ወይ ናይ ጀርመን ፖለቲካ ኣይዛረቡሉን እዮም 22 billion euros. And this marks a major change from 2023 when China held the top spot as Germany's largest trade partner for 8 consecutive years. Well, the shift in trade comes as a part of Germany's broader strategy to reduce its economic dependency on Beijing, and all this amid rising political tensions and allegations of unfair trade practices by the Chinese. Let's break this down for you, break down the numbers for you a bit further. Now, German exports to the US increased by 3.3%, reaching nearly 81 billion euros, while exports to China decreased by almost 3%. So, نريالنا تي Germany تنقدناتا ምስ ቻይና ዝነበረ እናጉደለት ምስ ኣሜሪካ ክትዕብዮ ከም ትደሊ ዘላን እቲ ኩነታት ድማ እቲ ዘኽስባ ቢዝነስ ንዓዓ ምስ ቻይና እዩ ነይሩ ነቲ መክሰብ ዝህባ ዝነበረ ኣጉዲላ ብክሳራ ትኸደሉ ዘላ መንገዲ እያ ትኸይድ ዘላ ምክንያቱ ነዳዲ ካብ ኣሜሪካ ብክቡር ትገዝእ ከም ዘላ እዩ ዝንገር ዘሎ ዳትስ ዋይ ድማ እቲ ፋብሪካታት ናታ ካብ መዓልቲ ናብ መዓልቲ እቲ ኢንዳስትሪያል ቤዝ ናይ ጀርመን እናተደቑሰ ዝኸይድ ዘሎ ዝበሃል ዘሎ እቲ ሃገር ድማ ካብዚ ኩነታት ዝክትወፅእ ተኮይና ወይ ከምቲ ናይ ቀደማ ልዑል ተወዳዳርነት ክህልዋ ተኮይኑ እንተወሓደ ማዕረት ዕዳጋ ዘሎ ፀዓት ክትረክብ ክትክእል ኣላ ብዋጋ ማለት እዩ ድሕሪኡ ጀርመን ግን ናይ ነዳዲ ጥራይ ኣይኮነን ፀገማ ስትራክቸራል ፕሮብለም ዝበሃል እውን ኣለዋ ብዙሕ ኣፍራይ ክፋል ናይቲ ሕብረተሰብ ዝነበረ ናብ ጥሮታ ገፁ ይኸይድ ስለ ዘሎ ንዑ ክትክእ ዝኽእል ወለዶ ድማ ስለዘይብሎ እዚ ናይ ግብረ ሰዶማውነት ዶ ምስቲ ናይ ካልእ ዝብልዎ ናይ ሊበራል ኣካይዳ እቲ ሕብረተሰብ ከምቲ ድድለ ስለዘይተተኻኽአ ነቲ ሕብረተሰብ ነቲ ናይ ስራሕ ቦታታት ክትክእ ዝኽእል ዓቕሚ እውን የብሎምን ስለዚ ኩሉ ናይ ኣሜሪካ ዝፈጠሩ ጥራይ ክትብል ኣይትኽእልን they have a lot of problem ካብ ወፃኢ እውን ናይ ቻይና እቲ ናይ መኻይን ኢንዱስትሪ ኤሌክትሪክ ካርስ ንቅድሚት ስለ ዝኸደ ጀርመን ድማ ከምቲ ዝድለ ምድላዋትን ሓይልን ስለዘይረኣየት ኣብኡ እውን ተሳዒራ ኣላ ስለዚ ብኩሉ ናይ ጀርመን ፀገማት በኣሰ እዩ ዝኸይድ ዘሎ ካብኡ ናብኡ ድማ ኣሜሪካ ነቲ ዝርካቡ ትምንዝዓ ከም ዘላ እዩ ዝንገር ዘሎ እዚ እውን ሓደ ካብቲ ክንርድኦ ዘለና እዩ ኣሜሪካ ከመይ ጌራ ንሓያል ይኹን ንእሽተይ ናታ ረብሓ ጥራይ ከም ዘገድሳ ኣብዚ ንርኢ ኣለና ካብዚያ ከይወፃና ኣገዳሲት ቪድዮ ክበኩም እየ that almost all African countries with the largest gold reserves export all their gold. In other words, foreign companies, mostly Western, come to African countries, mine gold, and take it with them to their countries. In return, a small fraction is paid instead of sharing profits and offering pure gold. That's why most African countries struggle to stabilize their economies. Their resources are being stolen. But guess what? The president of Burkina Faso... So, ሓደ ነገር ኣብዚ እዋን እዚ እዛ ቪድዮ እዚኣ ብብዙሓት ኣፍሪካውያን ንልዑል ኣቓልቦ ዝረኸበት እያ ንሳ ድማ እንታይ እዮም ዝብሉ ዘለዉ ወርቂ ዝበሃል ኣብ ዓለምና ብዝበዝሐ ኣብ ኣፍሪካ እዩ ዘሎ ወርቂ ማለት ብብዝሒ ኣብ ኣፍሪካ እዩ ዝርከብ ናይ ወርቂ ሪዘርቭ ዘለዎን ሃገራት ድማ ኣፍሪካ እቲ ዝተሓተ እዩ ስለምንታይ እቲ ሓመድ ወርቂ ዘለዎ ሓመድ ካብ ኣፍሪካ ወፅዩ ናብ ካልኦት ሃገራት ከይዱ ካብ ዓድኻ ንዝወፅእ ወርቂ ንስኻ ሓመድ ትቦም ተመሊስካ ነቲ ወርቂ ክትገዝኦ ከለካ ንዓኻ ሪዘርቭ ክኾነካ ብዕፅፍታት ዋጋ እዩ ኮይኑ ዝመፀካ ስለዚ ኣፍሪካ እቲ ሃብቲ ናታ ኣብ ዓዳ ክስራሕ ስለዘይክእል እቲ ንሳ ትረኽቦ ኣውትፑት ኣዝዩ ትሑት እዩ ኣብዚ እዋን እዚ ሓደ መራሒ ካብቶም ብዕልዋ ስልጣን ሒዙ ተባሂሉ ዝንገረሉ ናይ ቡርኪና ፋሶ ኣብዚ እዋን እዚ ብብዙሓት ኣፍሪካውያን ፅቡቅ ዝኾነ ኣካይዳ ይኸይድ ኣሎ ዝብልዎ ክሳብ 18 ግዜ ድዩ ፈተነ ቅድለት ተገይሩሉ ኣሎ ብፈረንሳን መሻርክታን ካ ዝበሃል ኣብዚ እዋን እዚ ካብ ዓዱ ወርቂ ክወፅእ ከም ዘይደሊ ኣዚዙ ኣሎ እቲ ወርቂ ኣብ ዓድና ፕሮሰስ ክኸውን ክኽእል ኣለዎ ክንምንታይ ድኽነት ከምፃልና እዩ ብምባል
أزي تبع زخون سكمت وسيد الله بريزنت سياسة نزق دايزي أقدم قدمان دي عمتها تزاري بالنيرام سيركم نيران تايلو نشاينا عيننا عمتنا وركنا نهفز لنا مريج أصل سألنا هنا حمد نسدد لنا أمارات أصل زي بلنا نجزيو انتاي مخ نجبر تبعي كاز جبر زلون بر زي عجبنا كم زي كونه نابلي تزاري بالنير سلمتاي value less value زلونا قريبنا كابتد زلنا تأجتات بزع مقصف سلا زي نركب زلنا سقبل كله إيرترا كاب أفريقيا حفظ له هجرات حنت كابتن زل على برسنتج نايت معدناتها التترف زل هجريا 4-5% نايت وركنا إيرترا يتوننو أبكالوت هجرات 10% 15% قالي تزبز حق فالت قالوا تكالات ينزوننو ناي نابند ناي ندادي أب أنغولا دي ولا أب ناميبيا استرغبه ريبورت ناميبيا استرغبه ريبورت جير لكم نيره 8 ميتاوي تم كوربوريشنز نتورك زوص أكو نتينا داد دوص أكو زو مخانن 10% دما ناي تعدي كامباينتات كبلو مخانن جير نيره سلازي مبزحتن هجرات تحت رجع وانا النتيجة اللوان مغنياتو تمنقسي حيل سلازي بلو نتما بوليتيكا زلو قبه هيبام بزح جنزب هيبام زبز حق فالت انتقالات نعمتات كم زوستو جيرن ديلي قبرامو يريد ما سمراحي نيجيريا نابنت تي زبز حق فالنا نداديا نتوم أنا عود دفرياس زوج عزنا برامبر نتهاجر أيكون النيرو زخا نزين مغيار دم زمراحي زقبرو زلا سقمتي تبع سقمت تبعيلو ببزحات عندنا وترهيب له. So Ibrahim Traore has risen to challenge the West and their exploitative tactics. Just recently, he has issued an order that bans all gold exports. Instead, Burkina Faso will own this gold and will use it to back up its currency. In this way, Burkina Faso's currency will become the only one in the world that will be pegged by gold and therefore will become most valuable. But how has Ibrahim Traore banned gold exports and how the West is responding after So انتايو كجبر زخل مالت زي إبراهيم تراوري كجبر زخالة وي كجبر زخل التكنيك زلوه هذا تهاجر بزح معدناتنا يورك زلويا بكع كمالي مالتشو ويون نيجرون بزح ورك زلون كابتن هاجر دم نعمتات كوربوريشن سريقا نوي وزدانيرن انتاي جنجرن ناشنالايز جيرون من التنجرات زي وانا نتهاجر يلوم نتفابريكات تعوزلو حيزهم الله سلازي التكنولوجي أبتعدله بتتسقطات نتورك زوج زنبري أبتعدله راين تايز اليوم بروسس كجبر زغل فابريكايز اليوم مسدما مسراشا ديل جير مالو راشا حنت كابتن بمزح ورك زلوان ورك اكسبورت تجبرن ما مانيفاكتشر كتجبر عام زلوانيا سلازي مسراشا شركنات ناجبرا نتورك أبعدن زلو أوتين بروسس جيرن نتبعت إيراناتن بورك أتكين نقدخ جبرين زلوا زخونا باتيرا بعالم بورك تدقفن عرقينو اتراكتيف يزخون سلمتاي ورقه يكون كانت جززلغا بورك زدقفيو لعلو كل دما ورك ريزيرف انتلكا ننقدناتكا اتزباله صيو ስለዚህ መጀመሪያ ዘሎ ዓመታት ሽግር ከጋጥሞ ምኽል ዝኾነት ሃገር ናይ ቻይና ዲና አሜሪካ ናይ ቻይና ዲና ካል ሃገር ነዛ ሃገር እዚያ ብዙሕ ሪዘርቭ ናይ ወርቅ እንተለዋ ከለቅሑ ዋይን ኩሉ ግዜ አለቃ እንታይ ዝብለካ ንረሞ ድሕሪኡ its gold markets got shaken? Let's know about that in this video. What's happening in Burkina Faso is beyond even the imagination of those who want to see Africa always dependent. As of the latest news, Burkina Faso is making a major effort toward economic independence with the creation of its own Treasury Deposits Bank under the leadership of Captain Ibrahim Traore. According to the government's official announcement, President Traore officially inaugurated the Treasury Deposit Bank, BDT, on Friday, August 2, 2024, at its headquarters with... So, كم نريد لنا هذا official bank مسريتو البنك تدما بورك استسنيه باتيرا كله خمس غل انتي مالتيو مور ريزيرف ناي ورك تلكا خوينو ابناتكا ريزيرف ابت تريجر ناتكا حبتي ورك تلكا خوينو بنك خيت هتلك احكي لك انت يمزبلغا جزاك جز دلي على كون انت الكام انت لك تحجا كولاترال بلو كولاترال نات كان تايب له سو اب بنك ناتي كندزي تون ورك لان انت الكام كان بروبلم انتي بروجكت نات كابلغا مغنياتو صباح نقول انت خسيركا كابي كحسقهم زخلو سبو غيرو يمزفلط እዚ ፕላን ተለካ ኣነ ዲጋ ክገብር ደልየ ኣለኹ ትብሎ ሶ ከም ተሓገሩ ማለት እዩ ዲጋ ክገብር ደልየ ኣለኹ ኣለቅሑን እንተይሉ እንታይ ኣለካ እንተ ዲጋ ተደይ ሰሪሑ እስከ ፕላን ናትካርየና ብለሃም ልዕሊ ኩሉ ግን ከነለቅሓካ እተኮይና እንታይ ኣለካ ኮላትራል ብለካ ወርቂ ለና ባንክ ናተይ ክንዲ ዝኣክል ተይልካ ዘንዕሩ እዮም ነቲ ዝግባእካ ለቃሕ ክቡካ ይኽእሉ ስለዚ ትሕጃ ሃገር ነዚ ወርቂ እዚ ኣብ ባንክ ናታ ተቐሚጣቶ ወርቅቲ ብኡ ተጠቂማ ልዕልቲ ዘለዋ ወርቂ ዕዳ ወይ ተለቂሓ ገንዘብ ኢንቨስትመንት ጌራ ነቲ ሃገራ ከተማዕብል ትኽእል እዚ ክንብል ከለና ግን ፅቡቅ ፕሮጀክት ናይ ኢንቨስትመንት ተለካ ነቲ ሃገር ክሕግዝ ዝኽእል ተኮይኑ እምበር ወላ ኮላትራል ሃሊካ ኣብዚ የድሊ ፕሮጀክትስ ለቃሕ ትገብር ተለካ ውፅኢት ከምፅእ ዘይክእል ፕሮጀክትስ ወይ እውን ቀልጢፉ ኣታዊ ምፅኡ ነቲ እንታሽማካ ክትከኣልካ ዘይክእል ተኮይኑ እቲ ትገብሮ ውፅኢት ከምፅእ ኣይክእልን እዩ ስለዚ እዚ ትራውሬ ኢብራሂም ትራውሬ መሪፅዎ ዘሎ
ببزحات أفريقيا ناي بحق زتبابع منقدي نابلو ويوم زقلت وزلو لك عجي كالو تاجرات دما كالو تزبي من سياد دما نزناتو تقتلهم تاي قبل يفتن الله. It's designed to provide accessible banking services to all citizens, with a network extending through regional, provincial, and departmental treasuries to ensure everyone, regardless of location, can access these services. As a public financial institution, the Treasury Deposit Bank will cater to a wide range of clients, including public institutions, state like Burkina Faso, commodities effective immediately. In other words, no gold mined inside Burkina Faso will leave Burkina Faso's borders. Ibrahim Traore explicitly said that this suspension is aimed at cleaning up the sector and better organizing the marketing of gold and other. So, كم نريز دلنا إذا ما راح يتمال إذا ما زي أبيتي أو السانتات بأفريقيا درجة أقالبو زركب زلو إذا فيديو تاتزي نه أفريقيا channelات بيوتيوب يقوم بتيك بس هيهم publish تقبرو زلو and guess what وتمنى ساعات نماني يمزري زلو نزي يمزري زلو كم زي عينت سقوم تدوسد أوروبان أمريكان ضيفة هو تبعو سنة دوسد مراحي سلو زري زلو انتهي دليلو أبقر بيتو زقات زلو أقام درهج. Africa region, where a number of events are making one thing quite clear. Russian influence is on the rise. We look at 3 recent incidents, starting with what's going on in Nigeria. Nigeria is Africa's most populous country, and it has been rocked by protests since August 1st. The protests are an outpouring of public anger. So, كم نريد لنا أتن نتسلط عن أفريقيا تقبلهم نتناي معربا وهاجر مجابر يازنا برا منجست اليوم نتنا عمتها زقطة البوليس مزمزة عليو وركناتو أبعد تريفو نتي بانكناتو كعيل زفتن زلو ناي بوركينا فاسو مراحي قبرو زلو دسمعو زلو هزبي أب نيجيريا باندهرا ناي راشا حيزم راشا تدقفو سلزلانة ناي بوركينا فاسو ويو ناي نيجر بفرلا يابت سمينا وكفال ناي نيجيريا زلو هزبي دوب ناي نيجر مالتيو بكا كمتم نيجر زقبرو هزبي نت منجستك علي ويفتنو لو منجستنا نيجيريا دما رعد حيزور له نيجيريا منجستي ملو بملو مقابريانا أمريكا مهانو بريزنت ساسك ناندا عمد كده فيديو جيرنير أنكر ستيتس بحالا أم عرب أفريقيا نيجيريا نايتي كواس بريزنت دباليو أم عرب إثيوبيا ينيرو حجي كينيا تغير له كلهم تم زقات منزلو سمع تزي أبسمين جبتيو IMF معاد جنزب زبزلو أب تحت دما دوبو أفريقيا ينير تزي زيوم يمتم كأندي أنكر ستيتس بحالا زنبرو So, about me, the matic and this agab over bad governance. Nigeria is facing a cost of living crisis brought about in part by the president's policies. President Bola Tinubu. He removed a fuel subsidy last year, so fuel became expensive, and it caused prices of other commodities to skyrocket. So, Tabe Jamiru, IMF, Nati, دقوما قبل على ندادي ندادنا هجرهم زلهم هجر حزبيهم زيهم نتد دقوما قبل على ندادي زنبرنا حزبي نعو IMF ليو مخنياتو سبسيدي نتقطبا فري سلازي كبر سلازي بلو نعو مسألة ندادي دما نقول لك فعلنا نقطبا سلا سلازي تنكف نتفابريكات دي نتجلى كل تمنى عبرون اللي على ديبو أبزق دعر عمت باتيرنا يتهجر كبربات ميتي نحد دولار زنبرة نفشان همش تميتي نحد دولار وريدو من نابرو عزيل على خوينو حزب دماء تلاعيلو نتناتو بوليسي نتمنجسين كالي وي بقسلو تمساس على حتو أبي تبيع تنهي لغنا قرقمي أب كينيا هون. By June this year, inflation had crossed 34%. That's a 28-year high for Nigeria. So inflation 3-4 بحادة شعاتك كلنا خلو من نابرو دارك on average الزرية كازلو on average نقرات ب3-4% كم زوسخو. تمالتيو دموزنا يزخون يكون أكلنا يتعبرت سب ب3-4 كوس خايكلني. لازم تمالتيو دخلنت بعلي مسأكا بتسنكت السيستم استغيره تراسب دموز نبره هي وز نبره من نابرناتو ب5 سلزو خبره عقل صبت يقات Nigeria and people are feeling the pinch. This is what led to the protests. Now let's pause here. So far these problems seem completely domestic, a failure of Nigerian governance. That's what this is about. No role of an external player. But then this happened during a recent protest. زنري زلنا ناي نيجر ناي نيجيريا أبسمين كفال نايتي بانديرا ناي راشا حزم زخد زلو متمنجس بزوع تنكعتاتي بلو زين كابي مسيو زوم بزيوم توم أب نيجر زلو هزبي قربيتهم محواتهم يوم درجة حد عينت عليتهم لذي التدوب داي فلالي وم زلو بر تعبنا نيجر زجبر زلو لو كل اليوم بلو نفرنسا نأمريكا سراريجو مالتيوم حبتنا يتهجر كتبنا نيجرسي كب حرز دخيا هجر زقلت فكتبا كون كيلو سلام تاي لكم نيره نتابع عدم زنبرة فرنسا عمتها تقعد زنبرة يورانيوم زبال معدن نحدا كيلوغرام ب8 سنتيم توزع زنبرة فرنسا نحدا كيلوغرام
ب200 يورو كشطوا بتعداغا سلازي جمرو قطباناتهم بوم كغبريو نزر ريالايز ወይ ካ ነዚ ብትክክል ከይጥቀሙሉ እገዳታት ዕፅዋታት የለመለ እናገበሩ ይኽልክሎም ኣለው ግን ስቲል ካብ 80 ሳንቲም ናብ 200 እቲ ቁጠባ መን ይኸፍ ገዞ ቻይና እና ወየት ክገዞ ደልላ ራሻ ኢራን ኩሎም ክገዝኦ ይደልዩ ዩራኒየም ናቶም ስለዚ እዛ ጎረቤቶም ከምዚ ስለ ዝኾነት እዚኣቶም ድማ ልክዕ ከም ዓይነት ለውጢ ኣብቲ ሃገር ክመፅእ ይደልይዎ ኣለው ማለት እዩ رأيوا بزحس هيتسد دماء دخول السر راشا باندير عايزو خيط كله Nigerian protesters waving Russian flags. They were seen demonstrating in the city of Kano, that's Nigeria's second largest city, located in the country's north. But that wasn't the only place where the Russian flag was seen. It was also raised in Kaduna by some defiant protesters. We don't have a leader. We are the leaders. Now we don't have a leader. Someone is asking who gave us this flag. We sewed it. زبانديرا زي قال سبي ويتي بوم قال بالنيرت منقسنا نزعبنا لم بعلنا هنا سرحنا مراحيه بلان كلنا مراحتنا بمباليهم تزارب زلو تزبي زقا نويح عمتات دارقا نويح وارح تن حقرات بتنققي كتاتل ونير مغنياتو تتسلوا اب مالي اب بوركينا فاسو اب نيجر غيرو زلو ناب سنغال يكون ناب كارو حقرات كلغب مخاني فلطو نيرم كينيا وين تمساسال انسبايرد كوينم كم زلو انتاي زرزي تن امريكا We don't like Tinubu. Tinubu must go. We want soldiers. Russian flags were raised in several northern Nigerian states, and this has left the authorities worried. Nigeria's chief of defense staff had an So بحفشة تسقات أبزت رأي كنا نبكالو تغراد دماكن رينا يحرينا بزبانا خمسينا زينا نيجيريا يو in the capital city of Nairobi right now is that young people have gathered in the capital city today for another round of protest. This protest of today was aimed at to be the largest and the climax of هجن تاينا نرنيرنا أب كينيا تي أنصار ويليام روتو زجمري كم زدك عينات ميديا less attention يزركب زلو جن ما مليسو نرسني زخي زلو سلزي اتمنى سي نتاي اب كينيا زلو كنتات كالي يفتني زلو زد ما ناب إثيوبيا ناب كالو تغراتون عبسكات كم زلو يزفرح. All the protests that we have had, remember that the nation has been witnessing protests right from the month of June when the young people stood against the controversial finance bill of 2024, which they claim that it did not come to address the needs of this country, but it was allegedly drafted by the IMF. Therefore, it contained austerity measures that did not. جي اتي لوتي اتي اب كينيا وريد زلو صقتي IMF ጽሒፉ ነቲ መንግስቲ ዘረከቦ ምዃኑን ንሱ ዝሃንደሰ ምዃኑን ብተፈላለየ መንገዲ ይዝረባሉ እቲ መንእሰይ ድማ ፈሊጥዎ ኣሎ ነቲ ኣብ መንግስቲ ዘሎ ስርዓት ወይ እውን ነቲ ምሕደራ ናይቲ ሃገር መሳርሒ ናይ IMF ስለ ዝኾነ ካብኡ ክእለለዎ ጠቕላላ እቲ መንግስቲ ክቕየር ኣለዎ ናበልዮም ዛረብ ዘለዉ not belong to this country. So the young people, whatever they did is that they pushed until the government dropped that finance bill. We later on saw when the protest still continued. Young people were demanding for good governance, were demanding for lowering of the cost of living, were demanding to the end of corruption until what we saw was the president dismissing his cabinet. But again, later on we saw the president still coming back and appointing the same people that he had dismissed from the cabinet and today morning those. So كم قبل ملسي ويليام روتون تايجر نيراب تمجمريا نتو كابينا ناتو بمولو ديسميس كم زغبرو نتي فاينانس بيل زبلون كغت فمخاني نغر نيرو دحيرو جن حجين تاي غبرالو تتمليسو نتم سغوغوم تتمليسو ريا بوينت غبروم كم زلو تايم كزبلو نيرم يقششنا دليل نغزيون مرعايز تقبلو زلو دمبر تمليسوم كم قدمم كونيم إلهم يم تخص نيرم تمنسات كابتا زفروا دماي ملو اي وصون سلازي تي سلام سلفي تي نعبد ما تقتلي مال members who were dismissed from the previous cabinet were sworn in today and are assuming office. Therefore, if we go to the other side where the tear gas canisters are being lobbed, the police officers are using excessive force and we have so far had situations and we have had incidences where the صبرتو زخانه ناي بوليس حيلي نيروبي ولا ناي CNN ጋዜጠኛውን ከም ዝተሃረመ ዘርኢ ላይቭ ቪድዮታት ወፂ ነይሩ ንኹሉ ኣብዚ ክነቕርቦ ይንኽእልና ስለዚ እንታይ ኢና ንርኢ ዘለና ሃገራት ኣፍሪካ ብጣዕሚ ነውፅ ወሪድዎን ከም ዘሎ እቲ መንእሰይ ድማ ነቲ ኣብ ሃገሩ ናይ ደገ ምትእትታው ዘይብሉ ምሕደራ ጥራይ ይደሊ ከም ዘሎ መንእሰያት ናይ ኣፍሪካ ዋላ ድኽነት ይኹነልና ቡርኪና ፋሶ ኒጀር ማሊ ናይ ደገ ምትእትታው ኣይንደለና ብድመስለና ክንነብር ኢና እዮም ዝብሉ ዘለዉ ብዙሓት ሃገራት ኣፍሪካ ድማ ብዝከኣለና ብውሽጣዊ ዓቕሚ ናይ ኣሜሪካ ናይ ኤውሮጳ ፀቕጡ ዘይብሉ ናትና ዕላማታት ክንሃርም ኣለና ከምዚ ዝገብር መንግስቲ ኢና እንደለና መጋበርያ ናይ ካልኦት ዝኾኑ ኣይንደልና እዮም ዝብሉ ዘለዉ ስለዚ እዚ ድማ ሓደ መበገሲ ኮይኑ ዘሎ IMF ድማ ናብ ኢትዮጵያ ያትሎ እቲ ፀገም ድማ ናብኡ ንኸይድ
ዓመታት መንግስቲ ዝውስኖ ዝነበረ ስርዓት ዕዳጋ ሸርፊ ወጻኢ ፊክስድ ፎሬን ኤክስቼንጅ ማርኬት አሰራርሓ ብምቕያር ተመን ሸርፊ ወጻኢ ብድሌት ዕዳጋ ዝምራሕ ክኸውን ውሳነ ካብ ዝመሓላለፍ ውዒሉ ሓዲሩ ኣሎ ብርክት ዝበሉ ናይ ውሽጢ ዓዲ ምሁራት ስነ ቁጠባ ድማ እዚ ዕዳጋ ዝመርሖ ተመን ሸርፊ ወጻኢ ኣብ ኢትዮጵያ ምትግባሩ ካብ ረብሑ ጉድኣቱ ከም ዘመዘንን እታ ሃገር ምስ ዘላቶ ፀጥታዊ ኩነታት እዋን ዘይሓለወ ከም ዝኾነ እናገለጹ መፅዮም እዮም ድሮኳ ኣብ ዝሓለፉ መዓልታት ቢቢሲ ዘዘራርቦም ነበርትን ጅምላን ችርቻሮን ነጋዶ ብምኽንያት እቲ ምቕያር ሓድሽ ስርዓት ለውጢ ተመን ሸርፊ ወጻኢ ዕዳጋ ኣብ መሰረታዊ ሸቐጣትን ናይ ህንፃ መሳርሒታት ልዑል ወሰኺ ዋጋ ከም ዘርአየ ገሊፆም እዮም ኣብ ዩኒቨርሲቲ መቐለ ምሁር ስነ ቁጠባ ዝኾነ ሓጋዚ ፕሮፌሰር ኪዳነ ማርያም ገብረ እግዚአብሔር ኣብዚ ሓድሽ ፖሊሲ ምምሕያሽ ማክሮ ኢኮኖሚ ኣመልኪቶም ምስ TMH ኣብ ዝገበረ ወፃንሒት እቲ ኣካይዳ ኣብቲ ሃገር ተፈጢሩ ዘሎ ኢኮኖሚያዊ ቅልውላው ብዘላቕነት ዘይፈትሕ ካብ 1 ክሳብ 2 ወርሒ ብላዕሊ ዘይዘለቕ ኣካይዳ ከም ዝኾነን ቀዳምነት ትኹረት ክወሃቦ ዝነበረ ምስፋን ሰላምን ምርግጋእን ከም ዝኾነ እዮም ዝዛረቡ ጸገም ዝህልዎ ግን ኢትዮጵያ ዘለትሉ ኩነታት ወድዓዊ ኩነታት ዘየገናዘበ ወቅቱ ዘይሓለወ እሞ ከዓነ እተን ከሳኽዕን ሓሲበ ዝብለን ዘሎ ቀንዲ ዕላማታት ክሳኽዓ ይኽእላን ምክንያቱም ኣብ ናይ ደገ ተወሰኸ ሃፍቲ ኢንጀክት ምግባር ይኽእሎ እዩ after I መጀመሪያ ምዕራፍ ናይ 2.5 ቢልዮን ዩኤስ ዶላር እዩ ክርከብ እዚግን sometimes ዝብሉ ዘለው ብዝያዳ ክበርሃልኩም በዚ ንጀምር ትመናብሮ ክሳዕ ክንደይ ብቕልጥፍ ይንህር ከም ዘሎ እስከ ዛሬ ስለ ክልሎች እናወራለን የአዲስ አበባ ከተማ መምህራን ደሞዝ አልተከፈላቸውም እስከ ነሐሴ 1 ድረስ ምናልባት አሁን ተከፍሏቸው ከሆነ አላቅም ግን ታይቶ በማይታወቅ መልኩ ላለፉት በርካታ አመታት እንዲህ አይነት ነገር ተከስቶ አያውቅም አሁን ግን በ25 ምንድነው ወር በገባ በ25 እስከ 27 ድረስ የሚከፈላቸው መምህራን እስከ ነሐሴ 1 ድረስ አልተከፈላቸውም የተመጣ ነው ብዙ ነገሮች አሉ ነጋዴዎች ሱቃቸው እየታሸገ ነው sometimes ዝብሉ ዘሎ ኣብ ኢትዮጵያ እቲ ተገይሩ ዘሎ ናይ ኤክስቼንጅ ሬት ወጣ ናይ ሸርፊ ለውጢ ድሮ ኣብ ውሽጢ ሓፂር ግዜ ካብ 50% ዝነበረ ና 57 ዝነበረ ሎሚ እቲ ኮመርሻል ባንክ ብደውፅኦ ጥራይ 107 ኢሉሎ እቶም ካልኦት ባንክታት ፕራይቬት ባንክስ ክቡ ከለዉ ድማ 110 115 ክኸውን ይኽእል እዩ ካብቲ ኮመርሻል ባንክ ወይ ሴንትራል ባንክ ወሲዶም ንሳቶም ድማ ንካልእ ክቡ ከለዉ ድማ ዲፍረንት ሬት እዩ ሶ እንታይ ኢና ንርኢ ዘለና ኣብቲ ናይ ፀሊም ዕዳጋ ኢሚድየትሊ ኣትዩላ ውሽጢ ሰሙን ማለት እዩ ሕጂ ካብኡ ንኔውከ ናበይ ክኸይድ ይኽእል ናበይ ገፁ ክኸይድ ይኽእል እቲ መናብሮ እናበርትዐ ሕጂ እንታይ እዩ ሓደ ሰብ ብ57% ብ57 ከኣቱ ከሎ ዝወስዶ ዝነበረ ዶላር ሕጂ ብ100 ገለመለን ክወስዶ ከሎ ነቲ ሸርፊ ማለት እዩ እቲ ነገራት ኣብታ ዓዲ ቀልጢፎም እዮም ንላዕሊ ክድይቡ ዝኽእሉ ደሞዝ ግን ማዕሪኡ ቀልጢፉ ስለ ዘይድይብ እቲ ኣብ ናይጀርያ ንሪኦ ዝነበርና ኣብ ኬንያ ዘጋጠመ ፀቕጢ ናይ ቁጠባ ወይ እውን ብሰንኪ ሽግር ወላ ዕልወ ሰላማዊ ሰልፊ ክገብር ዘይደሊ ነበረ ህዝቢ ብሰንኪ መናባብሮ ምኽባርን ዕድላ ስለ ዝስእንን ናብ ከምኡ ዓይነት ንክኸይድ ዝግደድ ነዚያ ሓደ ንኣብነት ብፅቡቅ ዝገልጻ ዋጋ ሲጨምሩ ንረት ይመጣል የዋጋ ንረት በህብረተሰቡ ላይ ይጫናል ይመጣበታል ማለት ነው ሶስተኛው የገንዘብ ህትመት ነው መንግስት ማተብ ሲጀምር የመኒ ፕሪንቲንግ የሚባለው ማተብ ያተመ በድብቅ መርጨት ሲጀምር ከጂዲፒው ጋር ስለማይመጣጠን ከሀገር ውስጥ ምርቱ ጋር ስለማይመጣጠን ያም እንደዚሁ ያመጣል የሚባል ነው ሌላው አራተኛው ከረንሲ ዲቫሉዌሽን የሚሉት ወይም ደግሞ የምንድነው የገንዘብን ዲቫሉዌት ማለት አሁን ለምሳሌ ኢትዮጵያ ውስጥ አራተኛው ከረንሲ ዲቫሉዌሽን የሚሉት ወይም ደግሞ የምንድነው የገንዘብን ዲቫሉዌት ማለት አሁን ለምሳሌ ኢትዮጵያ ውስጥ ልክ ከረንሲው ዲቫሉዌት ሲደረግ የኢትዮጵያን አየር መንገድ ከአቤ ጋር አንስታችሁ ታወሩ ሰምቼ ነበር የኢትዮጵያ አየር መንገድን የወሰደን እንደሆነ ተመልከተ የኢትዮጵያ አየር መንገድ የሚገበያየው በዶላር ሶ ብታእቲ ዘሎ ኣካይዳ ነቲ ኢትዮጵያዊ ብቐጥታ ፀገም ክፈጥረሉ ከም ዝኽእል ከም መርኣያናቱ ኢትዮጵያን ኤርላይንስ ንውሰድ ኢሉ እቲ ኢትዮጵያን ኤርላይንስ ኣብ ዌብሳይቱ ብዶላር ዝነበረ ዋጋ ኣይቀየሮን ብሰንኪ እቲ ዲቫሉዌሽን ዝበሃል ዘሎ ግን እቲ ባጤራ እቲ ዶላር ኣዝዩ ስለ ዝኸበረ እታ ውሽጢ ዓዲ ዘሎ ትኬት ንዱባይ ክኸይድ እዩ ንኣሜሪካ ክኸይድ እዩ ንካልእ ክኸይድ እቲ ዋጋ ወሲኹ ኣሎ ምክንያቱ እቲ ብር ብመንፅር እቲ ኤክስቼንጅ ሬት ታሕቲ ወሪዱ ስለ ዘሎ ብር ዘለዎ ሰብ ብ10,000 ዝኸዶ ዝነበረ ብ30,000 ክኸዶ እዩ ስለዚ ነቲ ኣብ ኢትዮጵያ ዝቕመጥ ሰብ ክሳዕ ክንደይ ክበት ከም ዝፈጥረሉ ክገልፅ ፍትን ዘሎ
كابو خي وصانا جن أبزي حنت ريبورت وتيالا رأيو የአየር መንገድ ዶላር መጨመሩ ጋር ተያይዞ ከፍተኛ ዋጋ ጭማሪ ያደረገ በዚህም የአየር መንገዱ ከአዲስ አበባ ዱባይ ደርሶ መልስ 40,000 ብር የነበረው ወደ 87,000 ብር ከአዲስ አበባ ወደ ካናዳ እንታይ ልኩም ሰበይኩም ረ ካብ ዱባይ ካብ አዲስ አበባ ንዱባይ ዝኸይድ ክንደይ ልኩም ረይወት ዋጋ ብር የነበረው ወደ 87 ዱባይ ደርሶ መልስ 40,000 ብር የነበረው ካብ አዲስ አበባ ንዱባይ ኬትካ ንምምላስ 40,000 ዝነበረ ናብ 80,000 ደይቡ ኦኬ ፋይን መናብሮ ኢንፍሌሽን ስለዘሎ ወይ ውን እቲ ኤክስቼንጅ ተበላሽ ስለዘሎ ክትብል ትኽልኻ ነው ወደ 87,000 ብር ከአዲስ አበባ ወደ ካናዳ ዊንግ የነበረው የደርሶ መልስ ትኬት ዋጋ 116,000 ብር የነበረው ወደ 206,000 ብር ከጎንደር አዲስ አበባ 4,600 ብር የነበረው የበረራ ዋጋ አሁን ላይ 5,793 ብር እንዲሁም ወደ ዋሽንግተን ዲሲ 59,000 ብር የነበረው ካብ አዲስ አበባ ንዋሽንግተን ዲሲ 59,000 ዝነበረ ናብ ክንደይ ደይቡ ስምዋጅ ንኤርትራ ክትስንብዱ ይኹም ትኬት ዋጋ አሁን ላይ 95,000 ብር ከአዲስ አበባ ወደ ካናዳ ዊንግ የነበረው ደርሶ መልስ ትኬት ዋጋ 116,000 ብር ወደ 206,000 ብር መጨመሩን ተሰምቷል። ወደ ሀገር ውስጥ በረራዎች ደግሞ ከጎንደር ሐዋሳ 7,609 ብር የነበረው በአሁን በረራ 10,237 ብር ሆኗል። ከአዲስ አበባ አስመራ ለነበረው በረራ በሰዓት ውስጥ የትኬት መቁረጫ ዋጋ 87,000 ብር የነበረው ወደ 108,000 ብር ከፍ ብሏል። አይገርመኩምን ካብ ኤርትራ አታዚያቶም ሲያ እቲ መንግስቲ ኤርትራ ክሳዕ ክንደይ ደንጉዩ ከም ዝነበረ ኢና ንርኢ ካብ አዲስ አበባ ናስመራ ንዱባይ ሲ ካብ አዲስ አበባ ናስመራ ሓደ ሰዓት እዩ ስዑድያ መይብር ያ ድሕሪ ዱባይ 3 ሰዓት ክኸውን ይኽእል I don't know exactly አይፈልጦኒ ኣዝዩ ርሑቕ እቲ ርሓቂ 46 ዝነበረ ናብ 87 ደይብ ይብሎ ናይ ሓንቲ ሰዓት ፍላይት ካብ አዲስ አበባ ናስመራ ግን 80,000 ዝነበረ ናብ 100 ገለመለ እንደይቡ ዋይ ንዲሲ ዝኸይድ ዘሎ ድብልዎ ዘለውን ዋሽንግተን ዲሲ ክንደይ ኪሎ ሜትራት ካብ አዲስ አበባ ናስመራ ግን ይኸብር ካብኡ እዚ እንታይ እዩ ርኡይ ስርቂ ዝኾነ ይኹን ኤክስኪውዝ የብሎን እዚ ዝኾነ ይኹን ምክንያት ክትበሊ ትኽእል ኢኻ ስርቂ ብዘይ ካልእ ነገር ከይወሰኽና ከለና ርኡይ ስርቂ ስለ ዝካየድ ዝነበረ ነቲ ስርቂ ንምውጋድ ጠጠው ከም ዘበልዎ ኢና ንርኢ ዘለና ካልእ ወላ ሓንቲ እዚ ንትን ክንብል ኣይንኽእል ኢና ካብቲ ጉዳይ ከይወፃና ከለና ኣብ ትግራይ ዝግበር ዘሎ ኩነታት ድማ ክንርኢ ምናልባት ትከታተልዎ ተለኹም ኣብ ትግራይ ብዙሕ ፖለቲካዊ ምምቕቓል ተፈጢሩ ከም ዘሎ እዩ ዝንገር ዘሎ ኣብ መንጎ ጌታቸው ረዳን ኣብ መንጎ እቲ ህወሓት ዝበሃል ፓርቲን ዘሎ ፀገም ዓብይ ጋፕ ከም ተፈጢሩ ከም ዘሎን ኣብዚ እዋን እዚ ድማ ረዳ ኣብቲ ናይ ህወሓት ዝገብሮ ዘሎ ኮንፈረንስ ወይ ከዓ ናይ ፓርቲ ርክብ ክሳተፍ ከም ዘይኮነ ነጊሩ ኣሎ እቲ መዛረቢ ኣርእስቲ ኮይኑ ዘሎ ኣብ መንጎኦም ዘሎ ድማ ርኡይ ፀገም እዩ ኮይኑ ዘሎ እዚ ከዓ ኣብ ዝሓለፈ ኣብ ሚድያ ወፂኡ ዝተዛረቦ ጌታቸው ረዳ ኣብ ህወሓት ብዙሕ ጋብ ከም ዘለዎን በቶም ዓሌታውነት ፀቢበ ተሓሳስቦ ዘለዎም ዝበሎም ዓይነት ሰባት ብዙሕ ፀቕጢ ይወርደሉ ከም ዘሎን ንሱ ናይ ኣቢን ናይ ብልፅግናን ደጋፊ ከም ዝኾኑ ክገብርዎ ከም ዝፍትኑ ዘለዉ ኣብቲ ካልእ ኩሉ ነገር ግን ኣብ ድሕሪት ካልእ ምዃኑ እዩ ዝገልፅ ነይሩ ሕጂ ድማ ኣብ መንጎኦም ዘሎ ባእሲ ብወቅዒ ከም ዝተቐየረ ዘርኢ እዩ ካብዚ ናበይ ክቕፅል ይኽእል Getachew also accused the organizers of engaging illegal movements by a group that does not represent TPLF. ስለዚ ኣብቲ ፓርቲ ድማ ዘይሕጋውያን ሰባት ወይ እውን TPLF ዘይውስኑ ሰባት ዘይዕቅኑ ሰባት ኣብ ብዙሕ ነገራት ብድሕሪ መጋረጃ ዝሰርሕዎ ከም ዘለዎን not only do I accept እቲ ክሲ ንሱ ዝገብሮ ዘሎ ማለት እዩ ብሓፈሻ ኣብቲ ውሽጢ ዝግበር ዘሎ ኩነታት ከም ዘይቅበሎ but I will fight it ኣብ መንጎ ንሱ ዘይሰማምዓሉ ነገር ከም ዘሎ እዩ ዝነግር ዘሎ ከምኡውን ናብ TPLF መራሒ ናብ ዶክተር ደብረፅዮን ዝፀሓፎ መግለፂ እውን ምስ ዶክተር ደብረፅዮን እውን ኣብ ፅቡቅ ከም ዘየለዉ እዩ ዝንገር ዘሎ እቲ ዘረባ ብሕጂ ክረት ኩነታት ናበይ ገፁ ክምዕብል ይኽእል ናይ ብሓቂ ዘስደምም ኩነታት ኢና ንርኢ ዘለና ባት እዚ እውን ኣብ ካልእ ኢንተርቪው እውን ገሊፅዎ ነይሩ እዩ በቲ ኮይኑ በቲ ሕጂ ናብቲ ናይ ኤርትራ ጉዳይ ክንሓልፍ ኢና እቶም ኢትዮጵያን ኤርላይንስ ዝጥቀሙ ዘለዎም ካብ ኤርትራ ከአዲስ አበባ ባክ ኤንድ ፎርስ ዘለኩም ጥንቃቄ ውሰዱ መንግስቲ ኤርትራ ዝቕይሮ ኣይመስለና ኣብዚ እዋን እዚ ምናልባት ዲስካሽንስ ገይሮም እንተቐይሮሞ ደስ ይብለና ነገራቶም ብሰላም ክፈትሕዎ ደስ ስለ ዝብለና ካብ ወፃኢ ግን እቲ ኩነታት ብቐሊሉ ክቕየር ዘይክእል ክኸውን ከም ዝኽእል እውን መረዳእታ ምውሳድ ኣገዳሲ እዚ ንሪኦ ዘለና ቪድዮ ካብ ኤርትራ ዝወፅእ ዘሎ ቪድዮታት እዩ ናይ ብሓቂ ዘገርም ኩነታት ከም ዝነበረን ናይ ብሓቂ ፍሉይ ፅምብል ብዝተፈላለየ መንገዲ ዝተቐድሐ ኢና ንርኢ ዘለና ኮርታ ተረዲኻ ክጅምር ሓሳብ ኣለኒ
سلام كمي تهون كبرات تخاتلتي channel Air Steps ياسمين جمالي مساهم زلخو نايلو ما انت حيزنا لكم قريبنا دلنا مدب هواهو مقبال ناي حبن إيرترا بينيام قرما يخون سنة مكتتال سلامتاي نزم سالكم زلخو أبا بوتو خيتكم كتريوات خلو إير تي في سي نشتي أنجليا قدي حنيرة كبير تي في عم محلالي تنينيرنا اتكالي channelات دما بخالة أنجل بخالة منقدو خينهم زغاد حوا كتريو خلقا سباقا بإيرترا زنبرت سيلبريشن ريخا زي منو عينت كنتاتنا نرزل لنا استفلا من قدنا رانا كيدنا اوكي ابزين تمالي مزوم قول انا وانا يقول عيرسي مثلا مزوم قول عج حيري بقى بينيام ورستا تريو كنبل كلنا لومي ابزي داي بينيام مقبل زنبره معالتي زنبره هواهو ناي بشكليتا زورادرون مورالو محفز بلن قدمي حسب زلون اشحات يوم كونو كابلوم معالتي ابناء بينيام مسرا اخوي خمسو خينا زبلو مع جنريشن كنسمع مخانا كنفلتن كنجنزبنا لنا this is amazing beyond words كبقالات كلا زي كيليو نقرا من قدي ونحنت فيديو شير قبري ابزي I Am Turkey stands as a beacon of hope for aspiring women cyclists. We passionately strive to provide young girls with the opportunity to اب اكس ويمن سايكلين تيم ايرستارز بالبيج الو دك نستو ايرتراويان اب كورس انا محقاس بزح تبقسوتات زقبر مخانو ايرستارز بالمالتيو اي بحقز التبابع سراحيو املاخ يحقسكم اب تويتر كيتكم فلو غبروم بكل زك عليكم دما سبورت غبروم كبل يدل مالتيو بتعمي زنا سراح يسرحوا سلازلو نعتاتهم كبرنا محاب يمتيو اب كال غزي منالبات كال حبريتا كب كفتني سو اذن ريا زلنا نزك ترخلخات رايسي كله أنصار إيرترا زخيز زنبرة نيرترا سبيه بلان سبات أفيو منسيه بلان زهجر حقيقة زنبرة ماي عميخو خمس طرفه ماي عميخو خمس طرفه حزب إيرترا حد النطاء أحيلو كله تزنبرة بدهوتات تتسقم زلون بحجة كما تسغل نخلو بحد خوين دويل ولو منسيه بلان زعدكو كله كابي مسيز منسيه كفابريكا صريح همو نو أبي إيرترا فلو يسخنه إن رزلنا أنا بحكي دس بال environment celebration بب عينو تيز الرزلو ده جرميو it's just amazing أبزينا بشكلتات دلود ما كم يلن كم زعينة جرما أبي إيرترا تراي فلتنيو جل ميديا تايبلون يرم أبي إيرترا كم يكون يخون بشكلتا كم يوم celebrate تجبري بليرم يبون حوسنا أبكم درجة مفتاح هاجرنا عبي تسفان رهوان كم زلنا نتعمامن إذا نعشتو تجمر دلو كورسات رتاتالو نعم أنت عينت موتيفيت تقبلهم قالات كتسدل تايم بالكم مسلكنا زم دكنا أتيس بحجي زلو بينيام حدا يكون بينيام أشحت زم زرعنا كلهم ناتلس بينيام أنت ميروكم أنت الكني وديك هم تسا وديو تسي وديك أسكن تساس ميرو ما لعج زين عام عبيت مرتيع درجة خازن قلعتك كم زقينا شلت أبي بحفشة أبي إيرترا زرعنا يو celebrations أبتفل عليه بوتا كم سو أكفتني ني بحكي ون ني إيرتراوي منفذ حدث تسفى ذهب تنوس ولا دما ني بحكي تحقس مخانو بعد الجازيتنيا ليديا زقبرو نتكونتات نمدماغ دما it's another level it's so beautiful زي بمسرعة خاطرك بزح سبسي نزل فيديوهات معلتها ودقاقيمو كم زرير قصنيه أنا كما هم سلازخونكو نزل بمرأي رايسي زسمعك حقوسن كسانتن كاليو معناته تزبخا كم زي لك حقوس كله زخلو مثلا خل حليفو زخلو نريوس أنا هنا نعوس جيرو كم زي درجة كبس حنكو حقوسك كم زي لك حقوسن كدساتن بينام دما عدما يحبو نزل بيرترا تزبلت هي بيقين وكن بالغل نايلومي أرستي دما كنا وحلكم أبزك ودي سفر عليه انترفيوز مسودانويان تجبر لهم سيرتراويان أبكال مدرخ أبتي channel إير ستيبس بالكيتكم رأيوه زيادة أنا نتي environment كريكم ينبرنا تسرعهم أبوتهم كيتكم ريهم التبابعون كم زعينا السرح كجبروا لنا بالكرة لو ما عرفت سبز ودي لايك جبروا سبورت جبروا كومنت ناتكم قدفوا نتنا ودي تحت تريوز لهم زدقفكم دما كابل بي يغني اللي بلا الليلوني يغني اللي سبورت ناتكم دما أنا بحكي كبر لنا أجوهم ببوغنا دما تدقاقفنا نغيدنا بالكو مزيا أقداسي ترفيق كتفكم حبي أنا بتحقق
أنت حدا لبي كلنا تكعبي يبلون أبسة قواسل كمن بسة أنت إريتراوي سببا مرحاوي يبلون أبسة